ሰላማት ሰላማት ክቡራት ኤርትራውያን ኣብ ሙሉእ ዓለም ዘለኹም ሃ ተጋሩን ኣሕዋተይ ኩሉ ሰብ ትግርኛ ርዳእ ኣብ ውሽጥን ደገን። ኣነ ኣብርሃም ሓውኩም ፈልጡኒ ውላድ ዲያስፖራ። ሎማዓንቲ መፅእ መደብ ሒዘ፣ እንታይ እቲ መደብ? ከመይ ጌርና ንሕና ኣብ ኣፍሪካ ዘለና ሕብረተሰብ፣ ሙሉእ ኣፍሪካ ጸሊም ሕብረተሰብ ዘለና ሕውነት፣ ፍቕሪ፣ ሰላም ክፈጥር ክእል ኢና? እዚ መግዛእቲ ዘምጽአ ጽልኢ ከመይ ጌርና ከውፅኦ ክእል ኢና? እዚ ብሃይማኖት ዘሎ ጽልኢ ኣብ መንጎና ከመይ ጌርና ከውፅኦ ክእል ኢና? ሃኣ ኤስፔሻሊ ኣብቲ ጉዳይ ናይ ኤርትራ፣ ውሽጢ ኤርትራ ኣብ ምስቶም ጎረቤትና ተጋሩ፣ ካልኦት ጎረቤትና ሃ ከም ኣምሓሩ፣ ኦሮሞ። ኣብዚ ጀሚራ ስጋብ ናብ ድሕሪት ከይዳ። ሕጂ ሓደ ሰብ ኣብዚ ደው ተኢሉ ካብዚ ኢሉ ናብቲ ድሕሪት ከይድ ኢሉ ብሰንኪ ተቢንቶ፣ ብትሕቲ ተቢንቶ እንታይ ይሓልፍ ኣሎ? ማይ ረይዎ፣ ማይ ንህብ። እዛ ቢንቶ ሓገዝ እያ፣ እቲ ሰብ ከይጠልእ እዛ ቢንቶ ሰጊርካ ናብቲ ሓደ ገጽ ምጽ። ከምኡ ሃ ኣነ ቢንቶ እየ፣ ከማይ ሃ ብዙሓት ቢንቶ ክመጽ ኣለዎም። ሚቲ ኣብ ኣፍሪካ፣ ስፔሻሊ ኣብ ኤርትራ ጽቡቕ ምዕባለ መጽ፣ እቲ ሰብ ቀራረብ፣ እቲ ፍልሊ ጽብብ። ንዑ ሚቲ ንሕና ነዚ ዕላማ ክወቅዖ ክእል፣ እቲ ሰብ ተሓቢሩ ክሰርሕ ክእል ቢንቶታት ክፍጠር ኣለዎ። ስለዚ ከምዚ ሎማዓንቲ ረኣናዮ መፂኡ እዚ ኣስላም በዘን ክርስትያን ኣዋልድ ኣብቲ ህዝባዊ ግንባር ዝነበራ ሕማቕ ተዛረብ፣ ከምኡ ዓይነት ሰብ እንታይ እዮም ገብሩ? ነቲ ቢንቶ ሰብርዎ። እሶም መፂኦም ነቲ ቢንቶ ጥዋዕ ኣብልዎ፣ እቲ ሰብ ናብ ፍልሊ ይወስዱ። ሽዑ ክርስትያን ኣስላም ጸልእ፣ ኣስላም ንክርስትያን ጸልእ። ከምኡ ሰባት ናይ ግድን ክመጽእ እዮም። ስምታይ ኣለዉ ናይ ብሓቂ ስርሐይ ኢሎም ንዓና ክፈትሑና ደልዩ ፋሕ ብትን ይብሉና ዝደልዩ ሰባት ኣለዉ፣ ሓይልታት። ሓሲብና ንሕና ኩላትና ከምቲ ኩሉ ግዜ ይብለኩም ደቂ ኣዳምን ኤፋን ኢና። ካብ ሓደ ጉንዲ ኢና መጽእ። ዳሕራይ ዝተፈላለየ ጨንፈር በቁል፣ ከምቲ ኣብ ገረብ ሪእዎ ዘለኹም ጨንፈር በቁል፣ ከምኡ ኢሉ ሃቲ ብሄራት ናይዚ ዓለም ተወሊዱ፣ ከምኡ ኣብ ኤርትራ ብሄራት ተፈጢሩ። ኣብ መጀመርታ ሓደ ጉንዲ ነይርና። ኣብ እምነት ሃ ከምኡ እዩ። ኩሉ ኣብዚ ዓለም ከምኡ እዩ ኣካይዳ። ጉንዲ ኣሎ፣ ካብ ጉንዲ ናብ ጨንፈር መጽእ። እዛ ትርእይዋ ነገር ጨንፈር ሪኦ ኣለኹም። ብጣዕሚ ንእሽቶ እዩ። ቀሊል ሃሶባ፣ ቀሊል ሃጉምጡ። እቲ ሃይማኖት ኮይኑ ሕጂ ኣብ ጨንፈር ተኮይንካ፣ ሕጂ ኤቫንጌሊክ ተኮይንካ፣ ከምዚ ኢልካ ሃ ወቂልካ። ኣማን ኣብታ ጨንፈር ሓንቲ ካልእ ጨንፈር ይሃስኻ። ኣብታ ጨንፈር ናይ ክርስትያን፣ እዚኣ ንርእያ፣ ዕለት እዛ ጨንፈር ናይ ክርስትያን ተኮይና፣ እዛ እታ ጨንፈር ናይ ክርስትያን ተኮይና፣ እዚኦም እቶም ክርስትያን ከምዚ ኢሎም መጺኦም፣ ዳሕራይ ኣብዚ ካቶሊክ መጺኦም፣ በዚ ኦርቶዶክስ ክርስትያን መጺኦም፣ በዚ ኸዓ ኤቫንጌሊክ መጺኦም። ስለዚ እዚኣ ኣብዚ ርጉድ ኢላ ኣላ፣ ቁርትር ኢላ ኣላ፣ ግፍሕ ኢላ ኣላ። ግን ኣብዚ ሕጂ ተሄድና ረእየ መእጢን ኮይኑ ጨንፈር ቀሊል ሰብ ከምዚ ኢሉ ድዋዕ ከብለካ እዩ። እንታይ ሕሸካ ሕጂ ኣብቲ ጉንዲ ትኣምን ወይ ጥራሕ ኣብቲ ናትካ ጨንፈር ኮፍ ኢልካ ነተን ካልኦት ጨንፈር ጸርፈን? ኣብዚ ብሓንሳብ ኣለኹም። እዚ ተተሓዘ ናትኩም መገዲ ነይሩ ነቶም ክርስትያን። ዳሕራይ ናብዚ ሰለስቲኡ ናብ ሰለስተ ጨንፈር ተበጊስኩም። ሰለስተ ሃይማኖት ኣብ መንጎ ክርስትያን ተፈጢረን፣ ግን እቲ ናትኩም መሰረት ሓደ እዩ። ስለዚ ናብኡና ሰብ ወዲ ሰብ ኣብዚ ዓለም ኩሉ ግዜ ክስግር ኣለና ናብቲ ናትና መሰረት። ኣዳም ኤፋን እዩ መሰረት ናይ ኩሉ ሕብረተሰብ ኣብዚ ዓለም። ስለዚ ግን ንዓና እንታይ የድልየና ኣሎ? ከምዚ ተሪር በትሪ ምዃን፣ በትሪ ክኸውን ኣለና። በትሪ ወይ ጉንዲ ይብሎ ከምዚ ገረብ ክንደይ ሓይሊ ኣለዎ። ነዚ መን ከፍርሶ? ከምኡ ዓይነት ውድብ ኣሎ ኣብ ውሽጢ ኤርትራ። ንሕግን ፍትሕን ቃለስ ኣብ ደላይ ፍትሒ ኣብ ደንበ ተቃውሞ ዘሎ ከምዚ ዓይነት ምንቅስቃስ ኣሎ። ከምዚ ገረብ ከምዚ ሓያል የለን። ኩላትኩም ወይ ኩላሃትና፣ ኣነ ሃማን ምሳኹም ይቁጸር፣ ከምዚ ጨንፈራት ኢና። ፎኪስ ስውር ግዜ ንዓና ከምዚ ኢሉ ሰብረና ክእል ወይ ከምዚ ሪእዎ ኣለኹም፣ እዚ ከምዚ ኩሉ ተዛሪቡ ዝዛረብ ዘሎ ከምዚ ካሰብሮ ከሎ በትሪ ይሁን በትሪ፣ በትሪ ሚእቲ ንሕና ክኸውን ናብቲ ናትና መሰረት ክምለስ ኣለና። ተሓቢርና ክሰርሕ ኣለና። ናትና ፍልልይ ክጸብብ ኣለዎ። ተረዲእኩም? ነጊረኩም እየ። ንሕና ኩላትና ፍረ ናይ ኣዳምን ኤፋን መጺና። ሽዑ ኸዓ ቢንቶታት ክፈጥር ኣለዎ። ቢንቶ ኣብ መንጎ ሃይማኖት፣ ቢንቶ ኣብ መንጎ ዓሌት፣ ቢንቶ ኣብ መንጎ ሓሳባት፣ ቢንቶ ኣብ መንጎ ምንቅስቃስ። ሃማን ኣብቲ ጉዳይ ናይ ኤርትራ ቢንቶ ኣብ መንጎ ህግደፍን ደለይቲ ፍትሒን ቢንቶ ክፍጠር ኣለዎ። በበይንና ኮይንና ኣብ መጨረሻ ውጉእ እዩ ጥራሕ ኣዋፃና። ውጉእ ተደሊኹም ውጉእ ክገብር ኢና። ግን ናይ ብሓቂ ክልተ ገፅ ለውጢ ተደሊና ንኤርትራ፣ እቶም ደገፍቲ ሃማን ለውጢ ተደሊኹም ናይ ብሓቂ ንኤርትራ፣ ናይ ግድን ምሳና ደለይቲ ፍትሒ ግንቶ ፈጢርኩም ኣብ ጣውላ ቀሪብኩም ዲስካስ ክትገብሩ ኣለኩም። ብፍላይ ንስኹም መንእሰይ ከማይ ኣብ ስደት ተወለድኩም፣ ስለ እቲ ትምህርቲ ፈልጥዎም፣ እንታይ እዩ ዴሞክራሲ ስለፈልጥዎ ፅቡቅ ጌርኩም፣ እንታይ እዩ ሕግን ፍትሕን ረዲእኩም፣ እንታይ እዩ መሰል ናይ ምዝራብ፣ ናፅነት ናይ ምሕሳብ፣ ፕሬስ ናፅነት፣ እዚ ስለ ዝፈልጥዎ ስም ፅቡቅ ጌርኩም ኣብቲ ሃገራት ስም በርገር እናበላዕኹም ትምህርቲ ተማሃርኩምሉ ሃገራት ስለ ተማሃርኩሞ፣ ንሕና ምሳይ ምስ ከማይ ዓይነት ኣለዉ ደለይቲ ፍትሒ ኣብ ስደት ተወለዱ፣ ደለይቲ ፍትሒ ነዊሕ ኣብዚ ሕጂ ዓመታት ኣብ ስደት ኮፍ ኢሎም ዘለዉ፣ ንሕና ኩላትና መንእሰይ ኣብ ጣውላ ቀሪብና ኢና ነቲ ናትና ፀገም ክፈትሖ ክእል። እዚኦም ኣብ መንጎና ዘለዉ ቢንቶ ሰብሩ ዘለዉ፣ ሃማን ኣብቶም ህግደፍ ኣለዉ፣ ከምኡ ርእዮም፣ ከምዛ በዓዛ ሞኒካ መፅያ ስኢላ ኣሎ መዓንቲ ገለ ሕማቅ መልኣኽቲ ሰዲዳ ኣንጻር ኣስላም፣ ከምኡ ዓይነት ሰባት ጥራሕ መፂኦም ፅልኢ ፅልኢ ይዛረቡ፣ ሕማቅ ሕማቅ ዛረባ። እዚኦም ኣየድልዩናን እዮም። ሓደ ፀይቂ ተዛሪቡ ንዑ ፈሊጥና ኣለና፣ እዚ ፀይቂ ይዛረብ ኣሎ፣ ተወዲኣ ኩስትሮ ናብ ፀግዒ ብኡ ዛረብ የድልየካ፣ ንዑ ክፀርፎ የድልየካ። ንስኻ ተፀሪፍካ ሃማን ናብቲ ናቱ ደረጃ ሃወድእ ዘለኻ ናብ መሬት ታሕቲ። ተረዲእኩም? ሓደ መፂኡ ተፀሪፉ ክፀርፎ የብልካን። ፀሪፉ ኣሎ፣ ኩልና ርኢናዮ ኣለና፣ ፈሊጥናዮ ኣለና። ፐቲሽን ጀሚርኩም ፅቡቅ፣ ፐቲሽን ፈርምዎ። እቲ ሊንክ እትወልኩም እየ ኣብቲ ናተይ እንታይ ሽሙ፣ ነቲ ፐቲሽን ፈሪምኩም ኮስትርዎ። ግን ንዑ ሕጂ ተፀሪፍኩሞ፣ ቪድዮ ተዘርጊሕኩም ኣንጻር ንዑ ኣብቲ ናቱ ደረጃ ወድእ ኣሎ። ስለዚ ንሕዋተይ ሓቢርና ንስራሕ፣ ቢንቶ ንፍጠር። እሱ ይደና ዘሎ። ሰላም መዓልቲ። ናትኩም ኣብርሃም።